لمسكنك بهنا بلني بهنا بلني عبيتي محبرات أبز سبخة إن سلازي نعوام قدم جزاكم الحمد لله እግዚአብሔር ተመስገነ ይሁን بحق بزي ما عالت زي تحقوس هسب يبلنان ببزحامو እቲ ብዙሕ ተሓጒሹ ብዙሕ ወይኒ ዓቕሚ ዘለዎ ብዙሕ ኣመስጊኑ ብዙሕ ሰሪሑ ብዙሕ ኣገልጊሉ እቶም ንእሽተይ ዘለና ድማ ንእሽተይ ከነመስግን ኢና ተለኣኽና ንዓዮ ነገር የለን እንታይ ደኣ ንሕና ነቲ ፅቡቕ ዕዮኹም ርኢና ነዞም ንኣሽቱ ነመስግን ንድሕራይ መዓልቲ ከዓ ከምቲ ነቶም ወለዲ ዛንታ ከተቃንዕዎ ከተስምዕዎ እቲ ናይ ወለዲ ፃዕርን ክብርን ክትነግርዎን ክትፅሕፍዎን ከተዳልውዎን ዝወራሕኩም ንዓኹም እውን ግዲኹም ክበኩም እዩ ኣብዚ ሃገርና ስንታይ ኢልካ ይምሰል ፈትሊ ተሰማሚዕን ኣርቃ የፅምበዓ ዱር ቢያብር ኣንበሳ እስር ኣላ ሓንቲ ምሳሌ ጥፊኣ ንላ ድሓን ፈትሊ ተሰማሚዕን ኩሎም ኮይነን ኣርቃ የፅምበዓ ኢልካ ይምሰል እቲ ኩሉ በረኸት ከተዘንትውልናን ክትነግሩናን ከተመስግንዎን ዝወዓልኩም ንስኻትኩም ሓቢርኩም ተሰማሚዕኩም ነዚ ጉዳይ ዘይተዓጢቕኩም እንተዘይትሕዝዎ ኣይምመፀን ኣይምተገብረን እቶም ዝተዓወቱ እውን ክዕወቱ ኣይምኽኣሉን ስለዚ ንዓኹም እውን ዓብዪ ምስጋና ግባአኩም እዩ በቲ ዝዓየኹም መዞም ኮሚቴ ናይ ፅምብልን ናይ ሽማግለ ሰበኻን كتعيو السامعهم زورحكم مسجانا يجبأكم يو كم تنا يبطاتكم سخاتكم وين بجزيهم كتمسجونوا يهم كم زي كل شع بتسانيهم كتعيو بحبرت بتجهاد بقى أنا بلز أنا نفع أنا هجبره نتوهال كم تسانيهم كتوتو نزي لو أنا نقرب كل جزية زم عبيتي دحري حجي كم زدرهم نخوف لنا نسمع النرجن إتي أختنا وخاتكم يو أملاح يدقفكم بس جوركم مانكو عوتكم نزمت خا مساخم دقافيهم خون أملاح بزي مستعني خير ستاين ديو نحن أبجانه هي كل ما هار كلنا مجمع رياسي أبزع عدي يو ممر عقبة زبال ممر عقبة نيابي ولد مريم قطمي مهرنا انتهي تبلي أتاقتني بس ما عملنا خنجي من مهرنا مهرة خاب تخفتها أمولا هاقرنا كتري وأخم زمت معالتي معرخ فسسكو حس ملكي حماسي انسرايا دكخنا مهري كله قداي ساهو دكخنا مهري هزمة تحتي دكخنا مهري لو ميزمت أنا ارترى خبي أملاخ رخبل من الله خلقالي أملاخ تولدو خلنا ما خلنا دنقرنا الألام بعد ذات فعلنا هيا حضرهم للسماء زبل ممر أول تبع عليه مهرنا حجي ما كأو زبلز رئينا سمعنا نخيدانا كبرهاكم هي بحكي نعناسي أبزد لنا 8 بتحنا كن أتي محبر كم زيلو مثلنا تحوشنا نخن رئينا بر نقبرهم يا نقبره يا يلن زخنا خوي نقول كم زين أولكم نبتي نيستولوا ده تحلفوا أكبركم يرهبكم يغني الله خبرهبكم زين ودحكم راي كم وعلكم كورات أبوتات أديتات يحوات دكناوي بحكي زحوجس معاد سزخني تحوجس يزال بالله أنا بزح زربا بلين كلت يبلين حكي ما حكي تريلهم كاب حاول سن اللي على تلعلقين كدر خن خزارب كيلي كان معجي صبوا أبا حنقول تسمعني أبعد قبا سنينس مجمتا ممر حدث أو خلوا أقدي
كم زوعوا ولا صعدوا نيرهم مسجوكم كم زحجين هون لكم حشكم حالكم ملء كم هون يرأينا كل جديد لكن هم هون وعلى هذا زي ما تبعين له شعنا حقوس حج حقوس النات حقوسنا خا هنكيدنا كم زحجين ويله أملاح مسكن سلزي إذا قليل أيقونن إذا قالنا زوهابنا زلوا إذا مرات زوهاب زلوا بمزمور بمعدو كابحواتنا كابوتاتنا كم مرحتنا قليل أكون كم زقون يقبع جابر يباركم مجم بتعم تحوشة ناقرم ذكره تسيمر أنا كابوزح كزاربا كلين أملاك أمني سوقوها سع ولدو زساقريو سلزي خابتهم كورات عبيتي أبوتاتنا نبى حقوتاتنا زحلة فكات إنه زبطيحو جناوين سعزلو زعلم زبطيحو خيدي ساقريو كملوا من قصة أملاك ساعة تمل ساعة تزازم زام دزي بزي أملاك مسجن حرم عندك زازم يا بيس كريستوس مزام كون جوعها أمتاك تسني إحنا أبتام من قصو حجي أبتام من قصو دحراي كل حدا أملاك الله مسانا حجي أبتام يون مسيناكو كبرنا أملاك حرك دي ويتانا يسوع كريستوس تدرب على الله تمنو كم زمرتو أبوي بوزح سفرالو أنا خا كدالو لكم أمو نابتان زلون تالو كيت موتوهم يلو أملاك مسك تسفاي يكونن تسفاي عبي تسفا ما لا يبدو نمن نحن عندكم ما دوكو بعلم محيط قرو بعل سلام قرو بعل سلك هيبو بعل هوات هيبو تالو مساي كم زين دكم حجي نوقعت يوم ممدلو دكم حفا بلمم ويتانا المحنة سلكهم حافظنا يهبتاز بندان እግዚአብሔር ይመስገን ዳምን በጎይታ ዛም ዘበለው ሁሉ حجز نازل عالم تالو هيوت الله تو امين نازل عالم تاي هيوت زي حاس زي تملو زي تف زنبر تقويتا زنبر مسوخ نبر يوح نجرنا إذا بعلو بدوم زعدقي يسوع كريستوس بدوم يعدقنا بعلو زعدقنا كاب سماء وريدو عمدرين ندك سبايو سبيهم يهرو صدق هيبو ديبه يعني كم تا ديبا ورنا 5 جريدر قلت قبلان ناشو مخاين عبيتي بس سايكلا زحلفاو ويتانا يسوس كام متر ساعه 8 تقرون كفتو هيدي معس كل مسفصمه ابك دمهار زعرقول معتنير ابيتا بوينتالو بوزح سفرا له خدالو كمي يسخده نمن نزامن مسغويتا كل زي زرحب نعوز امن زبله كله بهوت نبل حج مسو دحري مسو املاح مسكن كمسكن كايفتو كورات عبيتنا اشجن حواتنا مرحتنا كلكم نزي نابو حقوتاتنا بوتاتنا صنبل ذكركم نزي كله ختدالو زبقعكم املاح يبارك كبرنا املاحنا يخونو حقوسي وسن يبلون كوراته أديتاتنا نحواتنا ندكناكا يمسكنكن زعيو زغليل يكون ما نكو قرزيكن نحن سوف سوسا عنده عينيهم نايب حقي سريحين دخيمين انتاوين دخيمين انتاوين سريحين نمتاك هوني نازع يجيب سقا نقمة زلنا عند حركة بيوت نبرلو قال نعو كتقبرين عملا خبارة أتو مرحتنا أشيستي كلكم እግዚአብሔር ይባርኩም መመልሹ አምላክ ይደግፍኩም ሳዕሞ ዳታ በቃል ናማርኩም እግዚአብሔር የሰኝኩም ከምዚ ሕጂ ታኪምና ዘለናዊን ንመጻ ደቅደቅናውን ክበጽሕ ይኽእል ማን ይፈልጥ ኣነ ዓድጋባ ማጮ ድመጻ ሁሉ በዓል መምሽ ቀሺ أكسب كشلوته إنورو نشين رحمان شو تشعرنا مرة جزية حدا جزية 5 سنين سينرو ولا 5 يوم مسلوق على سعد نربيهم لا بحق يرأيني يسألون تيجي كم زمان بلوه هنيم كاسمعنا كونيرو تازل إذا مزدوكم نتبع على ناي كريستوس كخبرو كسنيو يوم تيوم جابيه يمسكن إذا حجوا نريد لنا هالك عمو مزدكنا مزحواتنا مسوبتاتنا مسمرحتنا كفلنا نقال أملاخ كنا حجوز دس كنا بل نعنا خشنا نقبر لنا
أملاخ يبارككم متشم زخون وينو كمسكن كايفتو كورات مرحتي كم ذكركم مرحكم تمسكن نمسكنكم نزيد دالكم كورات حواتنا عبيتنا شنكا يمسكن بزيادة عديتات نايب حقي كي ركسا ليس مسمعلتي حركت كبلا كي تأمين ساقمنا منتي كنزارب ساقمنا منتي كنمسكن ساقمنا منتي أملاح كنزمر لن لسعرالو أملاح يباركن علمين تعنان هابكن كسعمول داتا أملاح مسخاني السنكن يغني اللي يجابير مسكولانا يخون እግዚአብሔር አምላክ መስገን ንሕና ካብ ኣስመራ ኢና መፂና ናይ ኣዴታት መዘምራን ኣለና ኣብዚ መስቂል ኣነ ኣለኹ ኣጋጠምና እንዳበይ ቀሺ ዳዊት እንዳበይ ቀሺ ገረስላሴ ዓሌት ኢና ሕጂ ስድራና ምስ ተዘከሩ ብጣዕሚ ተሓጒስና ኣብ መጻጻእና ካብዚ ብርሃን ዝተፈጠርና ብጣዕሚ ኣመስጊንና ናይ ብሓቂ ኳዕ ካብዞም ወለዶ እዚኦም ወለድ ተፈጠርና ኢልና ተሓጒስና ጽቡቕ መዓልቲ ውዒልና ነዚ ትገበርኩም ከዓ እግዚአብሔር يحجزكم قليل نجار أيكونا نزخ فدالوسي قليل نجار أيكونا ننشتي نجار أبجزها تكبري وزبلكا إذا كن إجابير تأجهي بكم أنا بحكينا أملاخ ندا وسخ وسخكم إحنا نمسكناكم بزح نمسكناكم علينا أبز معدزن موعلنا خا إجابير نمسكنا نأخذكم كا حيلي هابكم عديتات كلهم أبز يازو علنا أنا بحكي نمسكناكم علينا حجها حنت مزمور كنزمينا مزمور سلام جيتنا 40 شومنتن وأملاخ مزقب حكي كمسكن دلي مخنياتس أملاخ زجبرلنا حدا خلتنا خنصوص صباح خنودعونا ينخلينا إتي أبز زبق عنا جزافير أملاخ بحاجز ناتيو أبز جمر حيال أوان كوني I don't know كندي عمد جن في السامي جزافير أرينا إلهم معتي
ክብሪ ንዑ ይኹኖ ሓደ ሰብ እንድሕር ገይረልካሲ ኣዝኢኻ ካትንእዶ ከምዚ ገይረለይሲ እንታይ ክገብረሉ ኢና ንሽገር ኢና ግን እግዚኣብሔር እቲ ሰናይ ዝገብረልና ዘሎ ሓደ ክልተ ኣይንፅብፅቦን ኢና ኩሉ ግዜ ከዓ እግዚኣብሔር ኣምላኽ ሰናይ ስለ ዝኾነ ንዕድሜና እናሓለወ እናኣታተየ ኣብ ስደትና ድዩ ወላ ኣብ ዓድና ድዩ ኩሉ ግዜ ሲ ካባና ዘይፍላ ኣምላኽ ክብሪ ንዑ ይኹኖ ብሓቂ ብናተሓጒሽና ግን ሓንቲ ነገር ቂር ዝበለትንላ ስእልና የቦይ ስለ ዘይረኣኹ ንያቦይ ቀሺ ዳዊት ምክንያቱ ኣዳሊና ሂብና ኢና ግን ናይ ብሓቂ ኣቦይ ኣብ ሰሎሲ ኩሉ ግዜ ኣብ ገዛና ኣሎ እንድዩ ግን ከነንብቦ ኣይከኣልናን ምክንያቱ እቶም ደቁ ደቁ ኣብዚ ኣለዉ ዋ ኣበየለዉ ዳ ባሕጎና ዳ ኣበየሎ ቦይ ቀሺ ዳዊት ዳ ኣድየሎ ንያቦይ ቀሺ ገብረ ስላሴ ገብረ ኣሎ ብዓብዪ ውፅየ እየ ብሓቂ እዚ ናይ ቀደም ይዓቁር እያ ይእክብ እየ ምክንያቱ ነቲ ዳሕራይ ወለዶ ወለዶ ክኾኖ ምእንታን ግን ናይ ኣቦና ቂር ኢሉኒ ግና ኦኬ ኣብ ሰማይ ናቱ ዓስቢ ኣብ ሰማይ ኣሎ ስእሊ ናቱ እቲ ዘይውዳእ ዘይስበር ኣብ ሰማይ ኣሎ ኩሉና እቶም ሰበኽቲ ዝሓለፉ ወንጌላውያን በዓል ኣባሓጎይ ተሰዊኦም እዮም ኣይሰማይዎም ግን ተሰዊኦም እዮም ኣቦይ ቀሺ ገብረ ስላሴ ኣባሓጎይ መጀመርያ ንቋላ ዝኸዱ እሶም እዮም ብበቕሊ እናኸዱ ክዳውንቶም ተቐዲዱ ንገዛኣትኩ ነይሩ ምስ ኣተዉ ከዓ ቃል ኣምላኽ ንህዝቢ እናንመሃሩ ምሕረታ ኣባሓጎይን ተኽለ ሓወይ ምስ ተወልዱ ካብ ቆላ ክመፅእ ከለዉ ሽዑ በቃ ከምዚ ቆልዑታት ኢሎም ይቕበልዎም ነይሮም ንሓር ኣቦይ ቀሺ ንምሕረታ ኣባሓጎይ ታተ የቢሎም ተኽለ ኣባሓጎይ ከዓ ኣብዚ ሕንጉርዎም ነይሮም ይበሃል ኣነ ኣይርከብኩሎምን እዩ እዚኣንትኦም ግና ብጣዕሚ ደስ ብለኒ ሕጂ ኣቦይ ቀሺ እዋይ ተመስገን ኣምላኽ ደቂ ዳዊት ወደይ እኳ ርኢና ኢሎም ኣመስጊኖም ይበሃል ስለዚ ኣዴና ኣበባ ድማ ብሓቂ ዛንታ ብዙሓት ነግረና ንፍዕቲ ደያ ነይራትና ናይ ኣቦይ ቀሺ ብሙሉኡ ትነግረና ነይራ ኣደይ ስለዚ ካብዞም ወለዲ እዚኣቶም ተወሊድና ክርስትያና ዝኾኑ ቦቦና ድዩ ወላ በዴና ድዩ ብኩሉ ሓደ ኣምላኽ ኣኽብሩ ቤተ ክርስትያን ኣይተኩሩ ዝብሉ ገይሮም እዮም ኣዕብዮሙና ሕጂ ኣብ ስደትና እውን መስገን ኣምላኽ ከምዚ ኣሎና ብቐሺ ሕሩይ ዝምራሕ ቤተ ክርስትያን ከመይ ዝኣመስል ቀሺ ኢና ኣነ ብሓቂ ብጣዕሚ እየ ድናብኸም ሕጂ እውን ኩልኩም ንዓይ ሓደ ኢኹም ቅሬታ ግን ሞር ኢና ንዕን ቀሺ ሕሩይ ንፈትዎ ምክንያቱ ምስ ዓበይ ዓበይ ምስ ንእሽቶ ንእሽቶ ምስ ኩሉ ነገር ኩሉ ግዜ ከዓ ብፍቅሪ ምስ ሰብ ሌላን ጉሌላን ዘይብሉ ቀሺ ሕሩይ ከምዞም ቀዳሞት ካህናትና ኣቦታትና ብሓጎታትና ዝነበሩ ንኩሉ ብሰላም ዝሓለፍዎ እሱም ብሰላም ኢና ንሓልፍ ሞ ኣነ ብሓቂ ሚስ እየ ድገበሮም ግና እግዚኣብሔር ኣምላኽ ግና እቲ ዘታተ ኣምላኽ ኣብ ኩሉ ቦታ ስለ ዘሎ ክብሪ ንዕኡ ይኹኖ ሕጂ ኣብዚኣ ክውድእ ቁሩ ግና እዘን ደቂ ኣንስትዮ ኣብዚ ዘገልገላና ንሕናሲ ከመኻትክን ኢና ናይ ብሓቂ ኮፍ ኢልና ክትዕድለና ከለኽን ክትብለና ከለኽሲ I feel something I have to do something እንዳበልኩሲ እቲ መዓዲ ይወስዶ ነይረ ሕጂ እውን ቅሬታ ግበራልና እንድሕር ክሕገዛልዩ ፀዋዓና ኮፍ ኣይንበል ኢድና ኣቑሑ ድሕፀብ ድዩ ወይ ምግቢ ምቅብባል ድዩ ክንተሓጋገዝ ፅቡቕ እዩ we have to help each other ብእውነት ሓቂና ሓቂ ስለዚ ፀዋዓኒ ንዓይ ክሕግዘክኒ ንኩልና ይቐኒየለይ ፅነኢልኩም ስለ ሰማዕኹምኒ ቀሺ ዳዊት ይቐኒየልና እግዚአብሔር ይባረኩም ኣዴና ሚርያሙን መስግነኪ እግዚአብሔር ይባረኪ ዋ ተተዛረብኩ ኣይኽፋለይን እዩ ወዲ ሰብዓ ኮይነ ሕጂ ተታይ ደሎ እንዳተዛረብኩስ ኣነ ድማ ስቂለ ትኽልኩስ ስኸፍክፍ ኢለኒ ኣብዚ ሎሚ ኣብዚ ምስ መጻኹ ናይ ኣባሓጎይ ስእሊ ርኤሲ ሓዚነ ውዒለ ናይ ኣባሓጎይ ስእሊ ርኤ ከብደይ ጥብራሕ ኢልኒ ሙይኡ ፈልጠየ ዛንትኡ ፈልጠየ ኣረጊት ከሎ ፈልጠየ ድምህርና ድነበረ ድዝምሮ ድነበረ ሕጂ ዳተ ኣብዚኣ ወዲኣ እምበሪ ከስማዓኩም እየ ሕጂ ገጣማይ ገጢሙ ዘመራይ ዘሚሩ ህልዋት ተዛሪብኩም
زلوا المخزروا يوم صباح كسمعكم ودي أسلز خونة تشارجي زي بحكي جمرت عندهم جمرت سلز خونكم لما كقول لكم ناي قدنيو قم بتعمل صبغتي حساب وصانيو أنا فتيو أخي بعد ما نداتنا أمريكا هتغير أدلو تكوزم حجي زم ناي منقص زدالو سمارت يو معناته تمكر له حجي تقول له بزكنكية ما أي جبأنانيو مو يوم نايزوم سبعة زياتهم ناي قداموت أيتر جلسة أبتا ناي ونجليواني نديرو أبحوي مسوا على كش سلمون مسوا على أبا معشو مسوا مين يرو ساقن شافي لا تحليفة أنا بزعبا بزح زانتا فلتي بزعبا بيكش جبر سلاسي بزح زانتا فلتي يعني أبقى الله دبلو حجي تزارب وصنحت مو يوم سروحهم أيقلوا صوتكم كمان أنا بحقوتات ناد ما يتقلصن بحجي كن كلاسي صبو جمريو تمكرو خصديو نهاري يدخلنا نحنا كو خندبوتاتنا كو يكوننا طاب كل زحزنسي كندبوتاتنا أي كونان كندفرقومنا أي كونان انتي دبال مسلالو وحما نفعسي حما تولد تزمته كومدي بالحقي زيا خميت مسلته أي تقلت أنت تمو يوم تسرحوا نحنا دم حجي حميقنا نفعنا دم كنسعري لنا حجي نتقها لنا كنسعر لنا كقلص الله زخونا يكون بتعمل صبوق يو صبوق رينا أبزز مسأنا ون أتينا أبوتات تاريخ نمفلاتيو تاريخ ولدو زي فلت تاريخ كالوت كفلت أيقبونيو أنا نا إثيوبيا تاريخ بزح عم بيبقى نبوتات يجن بالليني نبال هاس إيش دروس نبال هاس يوحنس أبتمرتي أنا تاريخ سلز فتون عيدر كواي نبرن ليتن معلتون إيه زنبب نبوتات ناقنيل بس حاجة حدا قلتي حجي بين رخبة من أيزون سلاتياتو كابين رخبة كم زي نبرو كم زي سرحو كم زي دخمو كم زي تسوو كم خوينهم تفيهم حجون بزكا لنا متان أسفيفنا نناتنا لبوايد دقرب نناتنا تم بيتسبزخنا حجون زي مودعتها يكونن مجمرتاي كلاتنا نحتت نصحف ندالو حجي زابيكش قبر سلاسي دبلت za بالو بيكشي أبيكش قبر سلاسي كل تفلتيهم أنا زفلتوا بحقوي نقدر نزنبره قال أم تخدوا نيرهم محرس أفلتواني كلهم تفلتوا تخونتهم عبيتي أحرسوني من نيرهم سبيتوا من بعلنا حريسا يأتين حنت بعلنا يراتهم أبعدي نعد مولود استاد قبر الله خاف قال ما يوم تحرس الاستورحي كل ده ولي رمبر نبراي فلتوني ما بيكشي أبقى الله يخدو قال ما تقبل تجاشهم تلا حردلهم سواس أمك أب حدا جزا خوينهم كمهروهم صومن ملا بحنت جزا كم أدم ما جوزو صومن ملو أو يروحوا شعو تحاجة تودي خرامات كأت تخلو بس سرحهم خدو شو يوم دم صنيرهم من البات تحجزن تا تكون تا حبتي سلازي كلهم عند التاريخ الله حجد ما تازبلكم أبزي زلا أنت أتبلتها مزمور صباح ورب حجي سلازي تا سايس النمر أدم عشا أزوز بسبيتو وجي وان جنة قرأتو إلى من زمور ذهرتو سواي بعلم كلمة حمسان شديشتن عمت يوم أنا زمور سمي أيوم أدم عشا أزوز بسبيتو وجي وان جنة قرأتو كم دالو يوم زمور بعلم وتمنفسهم كم نيرو حجد ما عين حمق نبرته بحكي زيز سجبره عبنا جريو جنزبنا ما أبز خمسة مسألة قدوس نجار كوع على حيلنا ما أبز خمسة مسألة قدوس نجار كوع على مخسب نروح بلو صوت رايت خونة راي العالم كله تصريحه يترفيو كندي أنا تطلعون دي جزاو تتصرحه والناس إنه والناس تخيدمو عني خوين والناس إنه سي زحزن جزا كيدو عد خيدو دابو يكلن يرو
ከመይ ድመሰለ ገበላ ከመይ ድመሰለ ገዛ እቲ ዕንጨይቱ እንህለማ ንምዞምቶ ከምኡ ኮ ይተዓለም ሕጂ ግና ኣብዚ ሓይሊ እዚ ጌርና ብሓቂ ፅቡቅ ትበጊሽኩም ኣለኹም ኣብ ኩሉ ስፍራ ድማ እታ ቤተ ክርስቲያን ብከምኡ ዓይነት ጌራ ተተባብዐት ፅቡቅ እዩ ንንፋዕ ንቐፅል ይቐኒየለይ ኣነ ከዓ ሕጎስ ኣለኹ በቲ ሓደ ወገን ክርቢት ስለ ዝኾንና ንሕና ክርቢት ተበግስ እምበር ኣይተበስልን እያ ኣቐዲመ እቕሬታ ሓቲተ ነይረ እዞም ክልተ ንብዙሓት ካልኦት ወኪልኩም ቅሬታኹም ዝገለፅኩምልና ብጣዕሚ ኢና ተሓጒስና ኣነ ብግለይ ክሪኦን ከለኹ ከዓ ትፅቢት ኣለኒ ኩላትኩም ዝተረፈ መልኡ ናብ ሰበኻ ደቡብ ክፍሊ ስነዳ ኢልኩም ለኣኹልና ክንስንዶ ኢና ኣብ ዝመፅእ ዘሎ ብሰፊሕ ከነውፅኦ ከም ዝኾንና ኸ ቃል ንኣትወልኩም ስለዚ ቂራ ይበልኩም ተሓጎሱ እቶም ጩራ ዝረኸብኩም ፅቡቕ እቶም ጩራ ዘይረኸብኩም እውን ፅቡቕ ጭራኹም ኣምፅዎ ከነብርሆ እቶም ፅቡቕ ተዘንትዩ ትብሉ ከዓኒ ኮልዕዎ ዝውዳእ ታሪክ ዝውዳእ ስነ ፅሑፍ ዝውዳእ ስነዳ ስለ ዘየለ ማለት እዩ ስለዚ እግዚኣብሔር ይባርኩም ሕጂ ምናልባት ግዜ እውን ነንዋሕ ኣሎና እንተዘይተጋጌ ማሕበር ማይ ድማ ዓበይቲ ኣቦታት ክመፁ ዝግብኦም ኣዴታትን ብሰንኪ ናይ መኪና ሃጓፍ ክመፁ ኣይከኣሉን ብጣዕሚ ኢና ሓዚንና እቶም ዘለዉ ግን ከነመስግን ኢና እብሉ ኣለዉ እሞ ንዕኦም ግዜ ክህቦም ካብ ዓደ ብዛገ ምናልባት ኣማደር እንዳበይ ቀሺ መብራህቱ ሓደ እውን ናይ ምስጋና ከቕርብ ዝደለየሎ ነዞም ክልተ ከታቲለ ክህብ ስዒብና ምናልባት እንተ ደኣ ሃሌኩም ካብ ማእከላይ ቤት ፅሕፈት ክቡር ፕሬዚደንት ኣብ ማእከልና ኣለዉ ምክትል እውን ኣለዉ ምናልባት እንተ ደኣ ዝኾነ ሓሳብ ሃሌኩም እዚአን ዕድል ክህብ እሞ ሽዑ ከም ገፅኩም እንተ ደኣ ብርህ ኢልኩም ክንቅፅል ኣይውዳእን እዩ ክንሓድር ኢና ዳሕራይ እውን መደብ ኣሎና እንተዘይኮይኑ ግን ከነድረኩም ኢና እግዚኣብሔር ባረኩም ማሕበር ማይ ድማ ድማ ባህል ኣሎ ከምዚ ሕጂ ሓውና ክገልፆ ፀንሐቶም ዓበይቲ ቦታትና ብሰንኪ መጓዓዝያ ስለ ዘይመፁ ንሕና እቲ ሓላፍነት ኣባና ወዲቑ ማለት ሕጂ እንታይ ይብሉ ቦታ ሲ ሓፃሪ ተሰባይ በፂሓ እምራት ሕፀር ይብሉ ሕጂ ባና በፂሓ እንተ ክኢልና ክንዛረብ ኢና ጥራይ ተሓጎስ ደ ዛረበና እቲ ሓዝልና ተተፅቢቕና ሕጂ ብድኾነ እንታይ ይመስለኩም እቲ ቃል ኣምላኽ ናይ ብሓቂ ተኣሽሙ ይብልኒ እዩ እንታይ ብል ኣብ መዝሙር ዳዊት ሲ ምሕረት እግዚኣብሔር እቶም ዝፈርዎ ካብ ዘላለም ዘላለም ትነብር ይብል ኣቦታትና ፍርሃት እግዚኣብሔር ኣፅኒሖምልና ብፍርሃት እግዚኣብሔር ቆሪኖምና ብፍርሃት እግዚኣብሔር ከዓ ነዚ ናይ 150 ዓመት ምኽባር በቂዕና እግዚኣብሔር መስገን ሕጂ ድኾነ ኮይኑ ንዓና ደንብረና ፍርሃት እግዚኣብሔር እዩ ፍርሃት እግዚአብሔር የብሉ ህዝቢ ዋላ ሓንቲ ረብሓ የብሉን ስለምንታይ ጥፉ እዩ ነቶም ጥፉዋት ክንመልስ ንስኹም ጨው ምድሪ ኢኹም ጨው መቃሬት እንተኸደስ ብሰቢር ገፅ ናብ ጓሓፍካ ይድርበ ይብል ንሕና ንጥፉኣት ክንመልስ ዳ ይግባአና እምበር ንእስና ንድሕሪት ክንምለስ ኣይግባአናን እዩ ከም ምብዛሕ ትምህርትኩም ሲ መምሃራን ምኾንኩም ናብ ሐዋርያ ጳውሎስ ሕጂ ከም ምብዛሕ ግዜና ድማ ካልእ ምኾንና ነርና እንተኾነ ግን ናይ ዓለምን ናይ ስጋን ኣሲርና ምዃኑ ኩላህና ብነፍስና ምስክሮ ሓቂ እዩ ብድኾነ ምሕረት ኣምላኽ ኣይውዳእን እዩ ከምዚ ኢልና ነዚ ክቡር በዓል ናይ ኣቦታትና ታሪክ ክነብዕል ደብቃዕኒ ኣምላኽ ክብርን ምስጋና ንዑ ይኹኖ ብድሕሪት ተረፈ ነዞም ነዚ በዓል ክተዳለዉ ሸበድበድ ክትብሉ ዝወራሕኩም ኣሕዋትና ናሓትናን ናይ ብሓቂ ልዕል ምስጋና ይግባአኩም እዩ ነቶም ነዚ ታሪክ እዚ ክስንዱ ካብ ደሎ በንጭርኩም ዋላ ይጉደል ወይ ክተባጋግሽዎ ምኽኣልኩም ናይ ብሓቂ ፅቡቕ እዩ ንሕና ሓጎስና ወሰን የብሉን ዋላ እኳ ጎደሎ ይሃለዎ ትጎደሎ ከምዚ ዝበልዎ ሕጂ እንዳበርሀ እንዳተበለ እንዳሕር ተተበግሹ ከምዚ ጎዲልሎ እንዳተመልአ ዝኸይድ እዩ ምጋሱ ግን ናይ ብሓቂ ፅቡቕ እዩ ብድኾነ ናብዞም ኣሕዋተይ ካልፎ ንሕና ንእሽተይ መዝሙር ዘሚርና ተኽእለትና ስዩ ደሓን ዓቕምና ንግበር ኣይተስተዋሕዱ ማለት እዩ ንሓን ኩሉ ነገር ንሱ እንዲሁ ቀዲሙ ተዛሪቡ እዩ ብሰንኪ መጓዓዝያ እቶም ክመፁን ወይ ከዓ ንኩሉ ክገብርዎ ዝኽእሉን ኣይመፁን ንሕና ግን ብኣጋጣሚ መፂና ኣለና ኣብዚ ኩሉ ነገራት ግን በስ ተገብረልና በዚ ተዳልዩ ዘሎ ኩሉ ዝወዓልናዮ ግን ነቶም ደዳለኹም ምስጋና ይግባአኩም ንኣምላኽና ከዓ ክብሪ
ምስጋና ንዑ ይኹኖ ኣብ ኩሉ ስለ ዘብቃዕና ንሕና እቲ ክንብሎ ንኽእል መዝሙር ኢና ክንዝምር ብኡ መጠን ድማ ንሕና ዓቕምና ክንገብር እዩ እቲ ሓሳብና ማለት እየ نزمر المزامر مزمور 63 63 مزمور 63 مزمور 76 أنت 63
ስመይ ከላሊ ስመይ ምስግና ቀሺ መብራህቱ ቀሺ ገንዘቡ በሃል ሕጂ ቀፂለ ንኣምላኽ ከዓ ኣመስግን ከምዚ ኢሉ ድሕሪ 150 ዓመት ኣነ ሕጂ ሳልሳይ ወለደ እየ ቀሺ ገንዘቡ ቀሺ መብራህቱ ከዓ ኣመስግና ሕጂ ኣብ ሳልሳይ ወለዶ እታ ዝበልዕዋ ሽግ ናይ ብርሃን ወንጌል ኣብ ሳልሳይ ወለዶስ ከምዚ ኢላ ክትበዓል ከላ ኣዝዩ ንክትገልፆ ቃላት ሓፅረካ ማለት ከምዚ ኢልና ከነብዕል ከለና ዮሃና ይብል ንኩላትና ኣብ ሓደ ግዜ ወይ ዘበን ወይ ሓደ ወቅቲ እዩ እቲ ናይ ምውላዕ ናይ ሽግ ናይ ወንጌል እሶም ዝበልዕዎ ግን ከምዚ ኢሉ ኣስፋፊሑ ከምቲ ኣብ ሰውራ እንገልፆ እውን ሰውራናሲ ኣብ ኤርትራ ብሓደ ሓመድ ድርስ ዓወት እያ ተበሊዓ ታስታይ ግን ደለናያ ከዓ ንርኢ ኣለና ብወገን ናይ ወንጌል ከዓ ኣቦታትና ፅዒሮም ተፀሪፎም ተገሪፎም እሞ ኣብ መትከል ፀኒዖም ከምዚ ኢሎም ከምዚ ክንበፅሕ ከለና ኣዚ ኣነ ሓጎሰይ መግለፂ የብሉን ምክንያቱ ከምዚ ኢልኩም እቶም ነዚ ዘዳለኹም ኣነ ወላ ሓንቲ ኣበርክቶ ማለት ኣይሓገዝኩን ግን ምጅማር ከዓ ፍርቂ ናይቲ ዕማም ከይድና ኣለና ገና እዚ ሕጂ መወከሲ ናይቶም ንድሕርና ወለዶታት ስለ ዝኾነ ክፃፈፍ ኣለዎ ዝተረፈ ኣለዎ ዋላ ኣብዚ ናትና እንተመፅእ ሕጂ ብኡ ጠቂሰ ክዛረብ እንተደልየ ኣለኹ እቲ ተጀሚሩ ዘሎ ግን ናይ ሓባር ናይ ኩላና ስለ ዝኾነ ኣዝዩ ናይ ብሓቂ ኣምላኽ ነቲ ፀዓትኩምን ግዜኹምን ንሳይ ዝገበርኩሞ ኣምላኽ ይመላኣልኩም እየ ትብል ኣብቲ ርእይተይ እንተራኽብ ኮይነ ግን ኣብቲ ዝቕፅል እዚ መወከሲ እዩ እዚኣ ብወገን ሰበኻ ደቡብ እያ ደላ ናይ ካልኦት ሰበኻታት ከዓ ኣሎ ማለት እዩ ስለዚ ሕጂ ኣንተይ እውን ኣበይ ቀሺ ዮሴፍ ጠቂሶም ነይሮም እቶም ብዛዕባ ናይ ምስፋሕ ወይ ናይ ወንጌል ብርሃን ወንጌል ሲ ተወሲኾሞም እምበሪ እንታይ ኣሎ ዝጎደሎ መፅናዕቲ ማለት እዩ ምናልባት ክሳብ ካብ ስዊድን እውን ካብቲ ናቶም ሰነዳት እውን ክሰሓበሉ ዝኽእል ኩነታት እንተልዩ እውን ኣሎ ታሪክ ናይ ነብሰ ወከፍ ዓድታት ኣብ ነብሰ ወከፍ ሰበኻታት ክህሉ ይኽእል እዩ ስለዚ ዝተጀሚሩ ዘሎ ስለዚ ተወደየ ኣብዚ እጃምና ኩላህና ከነበርክቲ እላቦ ክትፃፈፍ ከም ዘሎ እየ ዘላቦ ብወገናትና ክንጠቅስ ተኮይና ሕጂ እቲ ነቐፌታ ኣይኮነን ግን ዝጎደሎ ኣሎ ድሪእኽዎ ዋላ ዓባይ ሓብትና ብስራት ቀሺ መብራህቱ ትፈልጥዎ ኣኹም ዝሃበቶ ንቀሺ እዚ እምነቱ ኣይተፃሕፈን ኣብኡ ስእልስ ይትረፍ እቲ መግለፂ እውን እቲ ዝሓለፈ ገድሊ ኣብኡ ኣይተፃሕፈን ኣሎ ስለዚ ድሓን ክፃፈፍ ስለ ዘለዎ ግን ክፃፈፍ ኣለዎ መወከሲ ስለ ዝኾነ ብሳልሳይ መንገዲ ነዞም ኮሚቴ ናይ ዞባ ደቡብ ሰበኻ ዞባ ደቡብ ኩናቶም ኣዳለውቲ ልዑል ምስጋና የቅርብ ነዴታት ንኩልኩም የቀኒልና ብዝተገብረልና እንግዶት የቀኒለይ ኣቶ መብራህቱ ቀሺ መብራህቱ ኣሚን ኣቶ ምስግና ቀሺ መብራህቱ የቕሬታ ናይ ድኻም ያመስለኒ ተሓዙለይ የቀኒልና ስለት ዝሃብካና ሓበሬታ ናይ መወዳእታ ሓንቲ መዝሙር ክንዝምር ኢና ቅድሚኡ ግን ማእከላይ ቤት ፅሕፈት ዕድል ክህቦም እሞ ማሕበር ዓዲ ኳላሲ ክንርአ ኣለና ኢሎም እሞ ብናቶም ናይ ሓባር መዝሙር ጌርና ክንውዲ ኢና ማእከላይ ቤት ፅሕፈት ሓደ ኢኹም ተማያይጥኩም ብዙሕ ዝዝረብ ሓድሽ ነገር የለን እቲ ክበሃል ፀንሐ ክምልኦ ኣለዎ ዝጎደለ ኣሎ ዘይተጠቕሰሎ ዝበሃል ዘረባታት እዚ ካብ መጀመርታ እተዳለናሉ ኢና ዕየና 100 ካብ 100 ሙሉእ ኢልና ሓሲብና ኣይተበገስናን ብዙሕ ነገር ክጎድለና ኢልና ብዙሕ እዋን ምዞም ኮሚቴ ክንራኸብ ከለና ንሱ ነይሩ እቲ ልዝብ ክመፅእ ምዃኑ ብዙሕ ነገር ግን ነዚ ከዓ ሓደ ዕድል ከፊትናሉ ካልእ ትረፍ
ኣብ ዓመት 3 ግዜ ዝወፅእ መጽሔት እውን ስለ ዘሎ ኣብዚ መጽሔት እዚ ብሰፊሑ ክትንተን ንኽእል እዩ ከምኡ ከዓ ማእከል ስነዳ ኣብ ሰበኻ ደቡብ እቐውም ስለ ዘሎ ኣብኡ ክቕመጥ እዩ ኣብታ ሒዛታ ዘላ እዛ መጽሔት እንድሕር ሪእና እውን ነቲ ዝቕፅል ነቲ ብርሃን ወንጌል ይቕፅል ዝብል ነቲ ታሪክ ይቕፅል ዝብል ኣጻፊፎም ዝጽሕፉ ኣጣዒሞም ዝጽሕፉ ብዙሓት ጸሓፍቲ ክመፁ እዮም ኣብዚ ሰዓት እዚ ኣብ ሰበኻ ደቡብ ዝተፈፀመ ንጀምሮ ክበሃል ከሎ ብየናይ ከም ንጅምሮ ነቶም ጀመርቲ ብዙሕ ከም ዘጨንቆም ፍሉጥ እዩ ይኹን እምበር ክጅመር ክሕሰብ ከሎ ታሪክ ካበይ ናበይ ካበይ ናኸ ሰነዳት ንእክብ ዝብል ካብ 23 ወርሒ ታሕሳስ ኣብ ሽወደን ኣብ ዝኸድናሉ ምስ በዓል ኢንጂነር ኢያስ ምስ ተራኸብና ከምዚ ሓሳብ ዘሎ እሞ ከመይ ይመስለኩም ተባሂሉ ፅቡቅ ይቐፅል ጥራሕ ይኺድ እጂ በዛ ናይ መመረቕታ ወይ ፅምብል መበል 100 ዓመት ኢልና ሓሲብና ግን ኩይኑ እምበር ንኺድ ኩይኑ ንሕሰብ ኣብ ሰበኻ ደቡብ 100 ዓመት ጥራሕ ኣይኮነን ዕድሚኡ ናይዛ ቤተክርስትያን እዚኣ ጥራሕ ክንምረቕ ኣይንእከብን ኩይኑ ደሎ ከዓ ንፈትሽ ምስ ተባሃለ ሰባት ተዋፊሮም ብደገ ከምዚ ኣንቶይ ኢያሱ ዝጠቐሶ ኣብዛ ዓዲ እውን ዓቕሚ ከም ዘለና ክንፍትሽ ከም እንኽእል ሰነዳት ከነዳሉ ከም ንኽእል ከምዚ መሰለ ምዕሩግ ንብዙሓት ሰባት ዘደንቕ ተሓቢኡ ተተሪኹ ዘይፈልጥ ታሪክ ክንፍንቅል ዓቕምና ኣገምጊምና ኣሎ ብድሕሪ ሕጂ ካብዚ ዝዓቢ ካልእ ክንሰርሕ ከም ንኽእልካ ተረጋገፀ እዩ እሞ ሕጂ እቲ ተሪፍና ንብሎ ተፀቢንያ ኢና ብዙሕ ከም ዝተርፈና ብዙሕ ኣገዳስቲ ሰነዳት ከም ዝህሉ ግናኻ ማእከል ስነዳ ከፊትና ኣለና ተመራመርቲ ክመፁ እዮም ተኣፍ ደገ ተኸፊቱ እዩ ዘሎ እምበር ኣይተዓፅወን እቲ ታሪክ ተጀሚሩ እዩ ዘሎ እምበር ኣይተወድአን ንብዙሕ መንገዲ ባይታ ጣጢሑ ስለ ዘሎ እቶም ካብዛ ቤተክርስትያን እዚኣ ዝተወልዱ ጥራሕ ዘይኮኑ ንኻልኦት ሰባት እዚ ሎሚ ተናኺፍና ዘለና ኣገዳስነቱ ልዑል እዩ ብዙሓት ሰባት ካብ ዝተበጊሶም ብዙሕ ታሪክ ክፅሕፉ ምዃኖም ርዱ እዩ ምክንያቱ ኣብ 23 ኣብ ገለብ ዘካየድናዮ ፅምብል ብዙሓት ሰባት እዚ ታሪክ ናይዛ ቤተክርስትያን እዚኣ ጥራሕ ኣይኮነን ታሪክና እንዲ ዳ ዝባዕቢ እዩ ንሕና እንዲና ክንተግሃሉ ዝግባእ ንዓና እንዲ ዘገድስ ዝብሉ ብዙሓት ሰባት ነይሮም ሕጂ እውን ኣብዚ ቦታ እዚ ዝወዓሉ ሰባት ክህልው እዮም እዚ ታሪክ እዚ ታሪክ ወንጌላዊት ሉተራዊት ቤተክርስትያን ኤርትራ ጥራይ ዘይኮነ ታሪክ ናይ ሃገርና እውን እዩ ብፍላይ ኣብ ስነ ፅሑፍ ኣብ ትምህርቲ ኣብ ጥዕና ኣብ ኢደ ጥበብ ንኡ ዝመስል ካልእ ቅድሚኡ ኣይተጀመረን መንቋሕቋሕታ ዝኸፈተ እዚ ቤተክርስትያን እዚ እሞ ታሪኹ ሕጂ ኣብዚ ጀሚርና ንውድኦ ዘይኮነ ጀሚርና ጥራሕ ኢና ዘለና እዞም ኩላትኩም ሓበሬታ ዝሃብኩምካ ከምኡ እዩ ዝድለ ብሓበሬታ እዩ እዛ መጽሔት እዚኣ ከም ዝመሰለ ሃብቲማ ንሪኣ ዘለና ናታትኩም ኣበርክቶ ናትኩም ሓበሬታ እውን ሕጂ ተደላይ እሞ ሰፊሩ ይምፃእ ይፀሓፍ ሰነድ ኮይኑ ከዓ ይቀመጥ በዚ ድማ እቲ ቤተ ክርስቲያን ሓደ ሙሉእ ታሪክ ክህልዎ እዩ ኣብ መወዳእታ እውን ኣብ 2016 ኣብ እምክሉ ዘካየድናዮ ሓደ ብዙሕ ነገር ኣፍ ደገ ዝኸፈተ ብዙሕ ታሪክ ዝተንከፈ ደበገሰ ኮይኑ ኣብ 23 ከ ኣብ ገለብ ሕጂ ከ ኣብዚ ኣብ ጋሽ ባርካ ዘይተኻየደ እዩ ምናልባት ኣብ መፅ ዘሎ ዓመት ኣብ ማእከል ክካየድ እዩ እዚ ክካየድ ከሎ እዚ እውን ልክዕ ከምዚ ናይ ሰበኻ ደቡብ መበል 100 ዓመት ዝብል መበል 100 ዓመት ዝብል እዩ ሽም ተዋሂብዎ ግን መበል 100 ዓመት ኣይኮነን መበል 100 ዓመት ወንጌላዊት ሉተራዊት ቤተክርስትያን ኤርትራ ባዕላ ርእሰ ምምሕዳር ናታ ዝገበረትሉ ፕሬሲደንታታ መሪፃ ዘጀመረትሉ ምምሕዳር ናታ ዝኾነሉ ህንፃ ዘዋደደትሉ እዩ ርእሳ ክኢላ ካብታ ሽወደናዊት ወንጌላዊት ምስዮን ወፂኣ ዘካየትሉ ግን ሕጂ እውን እንተኾነ 100 ዓመት ዘይኮነ ኪንኡ ክንከይድ ብፍላይ ከዓ እታ ኩሉ ግዜ ደጋጊምና ንዛረባ ለመዓልቱ እውን ኣበይ ቀሺ ጠቕስዋ ዝነበሩ እታ ታሪክና
1866 يا تبل ساقنا يكونت تاريخنا زي شودناويان على 15 مقابيت 1866 ودباس عزاته له تنبي حقي تاريخنا وانجيل ابز عد زغن معس جميرو انتو حدا قدميو 4-5 عمت اب إيرترا منقسقاس جمير نيريو كم تزبل وشعو وهدت مزم وانجيل حزام زمصو مساتاتهم وهدت تفطيرخا بدك ابات تعيو تاغلغلوت كم خاب مسيناويان كخيد جميري مو زنا كايدن زلنا لومين نسالساي غزي ابز مسالنا اما اكل كايد ابسبخا غاش باركاون كايد مو بدحريو نزي كل ز تاريخ زغلص نزي كل تاريخ زي ززنتو حدا اب مصحف يدالو اب نفس وكف سبخاتات نايسندا بيت صحفتي هلو موكسي بعبي غنا تقندي اما كلاي بيت صحفتك حدا عبي نايسندا بوتا يهلونا بخم مقد خيد تاريخنا خا ابو متن نبزحات سبات كم موكسو خينا موصيوم زحتو مهاريم زمصنا زحتو مهارون ايزم كلجات مصيوم يحاتيوم بيت مذكر دليو تاريخ كتنتنو ورقاقتو قربو سلازدليو نبزح افدق زخفت يمو ات بيت كريستيان حيزو زلو يعاقيرو زلو تاريخ بقليلو زي قمت نحنا خانا زو وناتاتو سلازخنا زحبنا الناس سلازخني بتاريخنا نقرع نبزح سبات كا نتمهرت زخون اغلغلوت يتفصيمو نزي تم تاريخنا زلنا نعتقلو زوم اي تملئن نبل زلنا خا بازي حناص زخونه مغدو بناي كورا زي كوني بناي نقفيت عينون زي كوني كترخ سلا زي تدلي يكونن يدليناي كوم سلا زخونه خاينا سبات اوافيرنا غيرنيامو تتزنقع صنحي يمصا يقرب ابتي كفل سندا امصيهتات يمصا امو زي تاريخنا سلا زخونه اكال نايزي وعلنيا زلنا خنغبرخ سلا زخنا كلاتكم ايدي يتكابلوا تم تريفكم زلهم اقربلنا استرفه كل تتقبرلنا زو على خبنغو حساب حجي باهيلنا نبزح نجار زنقاقح بزح نجار زذكر كوينو سلازو قربي عدالوتكم يتخونه سبخا دبوب كونه كلاتكم ابزعيو تستوفركم كبرت هابلنا قنيلنا سلتخلو صعدكم أبغى أشكو أخلي لوي كمسجن سلازدلخو ترى زوات زلخو من البات زلهم معلت زوعلنايو أزيو تبوق أزيو هناتي نخلنا دما وشتنا كنفتش زدرخي سلازي عدالوتي نقع حقوسكم قليل نجار يكونن ني اشتي وراي ني اشتي قدا جيركاكوا ناي قدنيو ازلو اتلو كبحال سلازي بزوح نجار كقدل ناي قدن كنتبينا مخنياتو بمنتاي كا يخ قدل زخيل اتي زتحاسبلو اتي زتفصملو غزي كنري خلنا ازي حصيري امو دما مس عدمه نطفت كوميته كنري خلنا سلازم مس كل نجار لعلن تحتني لكم كون كتقبروا وديبكم توديبكم نزعلت زيا بقعه زغبركم እግዚአብሔር ምስጋና ይብጽሐዩ ካብኒ እሽተኩም ክሳብ ዓቢኹም ምናልባት ክብሎ ዝደሊ እቲ ገለገለ ሃጓፋትን ጎደሎታትን ዝረአ ዘሎ ናይ ሰበኻ ሙሉ ይተታሒዙ ኢንጂነር ያስኮ የመስጎንኩ ሓልፍ አይደለን ምክንያቱ እቲ ሓሳብ 100 ዓመት ጌራ ዛ ቤተ ክርስቲያን ዓዲ ወግሪ ስለዚ ንዓኣሲ በዓል ክንገብረላ ዝብል እቲ መበገስ ሓሳብ ገዛ ተሰሪሓልና 100 ዓመት ክንገብር ሞ ጽቡቕ ኣይከውንን እዩ ወንጌል ብዓቢኡ ንፈትሾ ማዓሲ ኣትዩ በኸመይ መገዲ ኣትዩ እንታይ ከተሰሪሑ ኣብኡ ዝተኸፍለ ዋጋ ልዕሊ ማንም ክኸውን ይኽእል እዩ ዳህሳስ ይገበረሉ ዝብል ሓሳብ ምስ መፀ ምናልባት እግዚአብሔር ሲ በሐቂ ህያዊ ድብሎ ቃሉ በሐቂ ህያዊ እዛ መጽሔት እዚኣ ኣብ ኢድና ትበጽሕ ዶ ኣይትበጽሕን ኣብ ዓቢ ሻቅሎትን ስክፍታን ኢና ነርና ምስ ጸቕጥናይ ግዜ እዚኣ ጎዲላ እዚኣ ክትምላእ እዚኣ ኮይና እንዳበሉ እዞም ኣሳለጥቲ ኮሚቴ ላዕልን ታሕትን ክሳብ ናይ 0 ሰዓት ካብቲ ዝገርመኩም ታ ናይ 0 ሰዓት ክሳብ ትማል ምሸት دغير نجار الله إديت زخون نجار الله تباهيلو أبزا دوكيومنتاري فيلم زرعنا يوم كسبت مال مشة كي تعرفه
ስለዚህ ምስ ብዙሕ ናይ ፀቕጢ ግዜ እግዚኣብሔር ዓዊትኩም እታ ዶክመንታሪ ፊልም ትኹን እዛ መፅሄት ትኹን ኣብ ኢድ ኩሉ በፃሒ ተሳታፊ ናይዚ ዕለት እዚ ክትበፅሕ ዝገበረ እግዚኣብሔር ክብሪ ይብፅሓዮ ብዙሕ ዝዕየ ኣለና ክቡራት ተሳተፍቲ ናይዚ ዋዕላ ብዙሕ ዝዕየ ኣለና ነቲ ብዙሕ ዝዕየ ንሕና ኢና ንዓዮ ሕጂ እዚ መበገስ ኮይንና ኣሎ ፅቡቅ ሽም ሂብዋ መሰረት ክርቢት ኢና ንሕና ኢሉ ክርቢት ድማ ትሽርጠጥ እምበር ኣይተብስልን እያ ኢሉ ስለዚ ንሕና ኩልና ክበስል ዝግብኦ ነገር ከነብስል ክወፅእ ዝግብኦ ዛንታ ኣቦታትና ብሓጎታትና ከነውፅኦ ታሪኾም ንሱ መሰረትና ስለዚ ኩሉ ነገር ዝግባአና ክንገብር በዚ ግዜ እንዳተማሕፀንኩ ስለ ኩሉ ዝተገብረ ዕዮ ኣገልግሎት ካብ ምቕባልኩም ክሳብ ምፍናውኩም ግን እግዚኣብሔር ዓዚዝ ይባረኽኩም ኣኔልና ኣራይ ማእከላይ ቤት ፅሕፈት ክቡር ኣቦና ቀሺ ዮሴፍ ፋኒኤል ፕሬዚደንት ወንጌላዊት ሉተራዊት ቤተክርስትያን ከምኡውን ንሕና ካሓውና ኢና ንብሎ ቀሺ ሰመረኣብ መስፍን ምክትል ፕሬዚደንት ወንጌላዊት ሉተራዊት ቤተክርስትያን ስለቲ ጥዑም ዝኾነ ሃናፂ ዝኾነ ርእይቶኹም ኣዝና ነመስግነኩም የቐኒየልና ኩላትኩም ተሳተፍቲ ደጊመ የመስግነኩም ኣብ ናይ መወዳእታ ግዜ በፂሕና ኣለና ንማሕበር ዓድኳላ ዕድል ክቦሜ መበል 218 ዕዱጋት ኢና ትብል ካብ መዝሙር ሰላም ክንዝምር ኢና ኢሎም ኣለው ምስኦም ነሰኒዮም ምስ ወድኡ ቀሺ ኢዮብ ናይ መወዳእታ ናይ መዕፀው ጸሎት ከምኡ ናይ ድራር ጸሎት ክገብረልና እዩ ብኡ ክንወዲ ኢና እግዚኣብሔር ይባረኩም ራይ ከመይ ወይልና ክቡራት ኣጋይሽ እግዚኣብሔር ኣምላኽ ክብሪ ይኹኖ ኣብዚ ከምዚ ዝኣመሰለ ክቡርን ፅቡቕን ነገር ክንውዕል ፍቓዱ ስለ ዝኾነ ሕጂ ድማ ማሕበር ዓድኳላ ዳርጋ ግዜ የብልናን ገለ እኳ ይኽብለን ፀኒሑ መሰረት ግን ክንርአ ባሞ ከም ድመፃና የኽብሎ ፀኒሐ ሕጂ ኣብ ቅድሚኹም ሓንቲ መዝሙር ክንዝምር ኢና ክሳዕ ዝመፃና ግን ብዙሕ ክዝረብ ፀኒሕ እንድዩ ምክንያቱ እቲ ዘዛርብ ዝነበረ ቅንኣት እዩ እዛ መፅሄት እዚኣሲ ናይ ታሪክ ዓድጋባ ጥራይ ክትመልእ ትኽእል እያ ድሕሪ ከምኡ ኮይኑ ብዙሕ ክተርፍ ግድን እዩ ስለምንታይ እንድሕር ኢልና ፋለማይ መጀመርታ እዩ እቲ ታሪክ ከዓ ብዙሕ እዩ ክብፅሕ ኣይክእልን እዩ ስለዚ እቶም ቂር ዝበለኩም ኣብ ዝመፅእ ፅቡቅ ክኸውን እዩ እቲ ታሪክ እሞ ብዙሕ ኣይትሰከፉ ክብል ይደሊ ማለት እዩ ሕጂ ናብታ መዝሙርና ክንከይድ መዝሙር 218 ዕዱጋት ኢና ሓራ ወፂና ትብል ክንዝምር ኢና ኢየሱስ ምዃን ብኦም እማን ናይ ዘለኣለም ሕይወት ምርካብ ካብኦም ናይ ኢየሱስ ምዃን ብኦም እማን ናይ ዘለኣለም ሕይወት ምርካብ ካብኦም ምስጋና ኢየሱስ ይኹን ንኣኻ ስለቲ ደምካ ስለቁስልኻ ጾረይ ቀሊሉ ሓዘነይ ጓዲሉ ንብረተይ ድማ ተበዲሉ ጾረይ ቀሊሉ ሓዘነይ ጓዲሉ ንብረተይ ድማ ተበዲሉ ኣቱ ቤትና ናብቲ ሓጎስና ፀሓይ ዋዒኣ እንተንደደና ኣረጊት ስጋ
وابزي حديقنا نبيتنا كنقات نبحاقوسنا أرقت سيقا وابزي حديقنا نبيتنا كنقات نبحاقوسنا والحفلنا تلي وحدونا بسم أبون ودن منفس قدسن حدا أملاخ كل ذكالة كان يزال عالم أملاخ تمسجن نمسجن كالونا نزي بلوسن قرومون زخنا معالتي جابير وانجيل كما يلوانا خمس بس حبين كم زحلة في خنفلت جابير بأحواتنا غيركا نزي تاريخ زلزفلت كاننا جابير إنه تزحلة في عيو كله رئينا حجون كاو بزبلس كنا عيو زلنا نجر سلازم هار كاننا تمسجن جابير أملاخنا إنه تي قرات عبيو عيت جن حدات يومه عيت خلو كلية تبعي لهم تصحفه حجون نفس وقفنا سبعي سبيتي ودقوا المنسيات نفس وقفنا عبيعيو خمزلنا تماهرنا لنا مجزيابير نفس وقفنا أنا إجامي كجبرن كبركتني كنبل متانسي نقول لها أنا بمنفسك أنا قاقحنا جابير أملاخنا أنه كسان السقات متسقم تخبها لسنحة عيو آية قارصنيو كساعتها سماويت يرسالين بيتنا كساع نورس نفس وقفنا عيال لنا مو نقول لها نسقى خبزحنا حجي دما قدس እግዚአብሔር أملاخنا كابز تفلالي سباخاتات كابز تفلالي خاب هاجر ملو نزي تاريخ زي እግዚአብሔር أملاخنا كنبل نابز متينا لنا مو نفس وقفنا دما حيواي እግዚአብሔር أملاخنا حجي يخون صباح نفس وقفنا نابت نملسن نخدن قال نجار تماهيرنا تردينا كنكيد مستوعلنا نفس وقفنا خفتو كل ذكالة كأملاخ زترفق زينا مسانخون أي تفلينا إزي صور نفس وقفنا أيو بطبب بفرهات بفقري بحلنا خن جورد ما سجى خبز حلنا حجون እግዚአብሔር نتنسجانا خون تقرب زلوا بارخلنا እግዚአብሔር أملاخنا عنا نتعنا نسم كارما نخورن مسجانا نقبرلنا ليتنا بارخ بود خاب مدحنا بيس كوستس سمطلتنا سمع كم تقوي تاز مهارنا حبيرنا نصلي أب سمايات تنبر أبونا سمكاي قدس منكسخات مصا فقادك خمتا أب سماي قوم دما مدري يخون نعلت نجيرانا لومي هبنا نحنا نزود لنا بدلهم كم زحدقنا لهم بدلنا حدقلنا كابكفو أرحنا نمبر أفتنا يتأتونا منجستن حيلن كبرن نزل عالم ناتكايمو آمين እግዚአብሔር ይባርከና ያሐልወና እግዚአብሔር ገጹ ይብርሃልና ጸጎኻ ይሃበና እግዚአብሔር ገጹ ይምለሰልና ሰላሙ ድማ ይሃበና بسم أبون ودن منفس قدسن حدا أملاخ آمين الله يبارككم